ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራውያን ክኢላታት ጥዕና ናብ ውድብ ጥዕና ዓለም ዝሰደድዎ ደብዳበ፣ ሚኒስተር ወጻኢ ጉዳያት ኤርትራ ኢትዮጵያ ምእታዉ፣ ፕሬዚደንታት ሩዋንዳን ኬንያን ብዛዕባ ኢትዮጵያ ዝሃብዎ መግለጽታትን ዝገበርዎ ርክብን፣ ሓንቲ ዓባይ ሩስያዊት ትካል ኣብ ኢትዮጵያ ወፍሪ ክትገብር ምድላያን፣ ፕሬዚደንት ቱርኪ ረጀብ ጠይብ ኤርዶጋን ናይ ደም ካንሰር ዝሓመመት ዜጋ ካብ ወጻኢ ሃገር ክትመጽእ ዝሰደዳ ነፋሪትን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ውሽጢ ኤርትራን ኣብ ጎረባብቲ ሃገራት ኣብ ዘለዉ መዓስከራትን ዝርከብ ህዝቢ ኤርትራ ዕድል ክታበት ኮሮና ክረክብ ሓያሎ ኣብ ወጻኢ ዝርከቡ ኤርትራውያን ሰብ ሞያ ጥዕና ጸዊዖም። እቶም ሓካይም ክኢላታት ባዮሜዲክስ ወይ ድማ ስነ ህይወት ተመራመርቲ፣ ነርሳትን ዝርከብዎም ኣብ ስደት ዝነብሩ 62 ኤርትራውያን ሰብ ሞያ ጥዕና ኮይኖም፣ ዓለማዊ ውድብ ጥዕና ዓለም ካብ ናይ ኮቫክስ ተባሂሉ ዝጽዋዕ ዓለም ለኻዊ ፕሮግራም ንኤርትራ ብህጹጽ ናይ ኮሮና ክታበት ክምድብ ክታሞም ብምንባር ናብ ውድብ ጥዕና ዓለም መጸዋዕታ ኣቕሪቦም። ኮሮና ዓለም ለኻዊ ግብረ መልሲ ዘድልዮ ዓለማዊ ለበዳን ግድልን ምዃኑ ምስ ዓለማዊ ውድብ ጥዕና ዓለም ከም ዝሰማምዑ ብምግላጽ፣ ነቲ ለበዳ ንምግታእ ኣንጻር ኮሮና ዝግበር ክታበት እቲ ዝበለጸ ኣተባባዒ መሳርሒ ምዃኑ ከም ዝፈልጡ ኣነጺሮም። ፕሮግራም ኮቫክስ ኣብ ሙሉእ ዓለም፣ ብፍላይ ድማ ኣብ ከም ኤርትራ ዝኣመሰላ ዘይማዕበላ ሃገራት ዝግበር ናይ ህይወት ኣድሕን ክታበት ፍትሓውን ማዕርነታውን ኣገልግሎት ንምርካብ ዘኽእል ቅኑዕ ኣንፈት ምዃኑ እውን ኣስሚሮምሉ። ኤርትራ ኣብቲ ዓለም ለኻዊ ምትሕብባር ኮቫክስ ዘይተጸንበረት እንኮ ኣፍሪቃዊት ሃገር ብምዃና፣ ንኤርትራውያን ናይ ክታበት ዕድል ከም ዝተነፍጎም ድማ እቶም ኤርትራውያን ሰብ ሞያ ጥዕና ኣረዲኦም ኣለዉ። ከምኡ ዝኣመሰለ ዘይሓላፍነታዊ ተግባር ከኣ ንህዝቢ ኤርትራ ኣብ ሓደጋ ከም ዘእትዎን ነቲ ለበዳ ንምግታእ ኣብ ዝግበር ዓለም ለኻዊ ስትራተጂ እውን ኣሉታዊ ኣበርክቶ ከም ዘለዎን ነቶም ብሓድሽ ቅርጽን ምስልን ዝራብሑ ዘለዉ ዓሌታት ናይቲ ቫይረስ ከኣ ምቹእ ናይ ምርባሕ ዕድል ከም ዝፈጥሩሎም ኣዘኻኺሮም እዮም። ውድብ ጥዕና ዓለም ካብቲ ኮቫክስ ዝበሃል ፕሮግራም ንኤርትራ ክታበት ክምድበላ ጸዊዖም ዘለዉ። ካልእ ምስ ኤርትራ ብዝተሓሓዝ ዜና ድማ፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ኣኼባ ሕብረት ኣፍሪቃ ንምስታፍ ኣዲስ ኣበባ ኣትዩ ምህላዉ ተገሊጹ። ዑስማን ሳልሕ ናብ ኣዲስ ኣበባ ዝርከብ መዕርፎ ነፈርቲ ቦሌ ኣብ ዝኣተወሉ ግዜ፣ ኣብ ሚኒስትሪ ወጻኢ ጉዳያት ኢትዮጵያ ዳይሬክተር ጀነራል ጉዳያት ፕሮቶኮል ብዝኾነ ፈይሰል ኣልየ ምቕባል ከም ዝተገብረሉ ተገሊጹ። ኣኼባ መራሕቲ ሃገራትን መንግስታትን ሕብረት ኣፍሪቃ ዕለት 5 ናይዚ ወርሒ ለካቲት ክጅምር ምዃኑ እዩ ሕብረት ኣፍሪቃ ኣፍሊጡ ዝርከብ። ፕሬዚደንት ሃገረ ሩዋንዳ ፖል ካጋመ ናብ ሃገረ ኬንያ ምብጻሕ ኣብ ዘካየደሉ፣ ምስ ፕሬዚደንት ኬንያ ኡሁሩ ኬንያታ ኣብ ናይሮቢ ኣብ ዝርከብ ቤተ መንግስቲ በይናዊ ርክብ ከም ዝገበሩ፣ ኣብቲ ዝገበሮ ርክብ ከኣ ክልቲኦም መራሕቲ ነቲ ኣብ ኢትዮጵያ፣ ሱዳን፣ ደቡብ ሱዳንን ሶማልን ዘሎ ግጭታት ፍታሕ ንምንዳይ ሓቢሮም ክሰርሑ ምዃኖም ቃል ኣትዮም። ብጀካዚ እዞም ክልተ መራሕቲ ኣብ መንጎ ተጻባእቲ ወገናት ዘተን ሰላምን ክህሉ መሪሕ ተራ ክጻወቱ ከም ዝኾኑ እውን ኣፍሊጦም ኣለዉ። እዞም ክልተ መራሕቲ ብተወሳኺ ኣብቲ ዞባ ዝቕልቀል ዘሎ ኣገደስቲ ኩነታትን ሸቐጥን መጓዓዝያን ዝሸፈነ ዘተ ከም ዘካየዱ እውን ተገሊጹ። ፕሬዚደንት ኬንያ ኡሁሩ ኬንያታ ሩዋንዳ ኣብቲ ዞባ ዘለዋ ኣገዳስነት ድሕሪ ምግላጽ፣ ንሩዋንዳ ነቲ ምስ ኡጋንዳ ዘለዋ ዶብ ምኽፋታ ከኣ ኣድናቖቱ ክገልጽ እንከሎ፣ ምስ መራሒ ሩዋንዳ ፖል ካጋመ ከኣ ክልቲአን ሃገራት ንረብሓታት እቲ ዞባን ሕልምታት ሕብረተሰብ ምብራቕ ኣፍሪቃ ንምዕዋት ክሰርሑ ምዃኖም እዩ መብጽዓ ዝኣተወ። ከም ዝፍለጥ ፕሬዚደንት ኬንያ ኡሁሩ ኬንያታ እቲ ኣብ ኢትዮጵያ ዝካየድ ዘሎ ኲናት ኣብቂዑ እቶም ተጻባእቲ ናብ ዘተ ክኣትዉ ጸዊዑ እዩ ነይሩ። ንሱ ኣብቲ ዘውጽኦ መግለጺ፣ እቲ ኣብ ትግራይ ተወሊዑ ናብ ካልኦት ክልላት ዝተላብዐ ልዕሊ 15 ኣዋርሕ ዘቑጸረ ደማዊ ኲናት ኣብቂዑ ንኹሉ ዝሓቁፍ ሃገራዊ ልዝብ ክካየድ ተማሕጺኑ። ኡሁሩ ኬንያታ ወሲኹ ከም ፕሬዚደንት ጎረቤት ሃገረ ኬንያን ከም ሓደ ሓው ህዝቢ ኢትዮጵያን ጻውዒት ሰላም ከቕርብ ከም ዝደሊ እዩ ኣብ መግለጺኡ ሓቢሩ። እቲ ኲናት ኣብዛ ዓቢ ባህልን ስልጣነን እትውንን ሃገር ንዝነብር ህዝቢ ክብርን ሞጎስን ኣስኢንዎ ኣሎ ኢሉ። እቲ ፈተና ምሕላፍ ዝከኣል እቶም ተጻባእቲ ወገናት ብዝኽተልዎ ናይ ዘላቕነት ሰላምን ምርግጋእን ዝወስድ ስጉምቲ ከም ዝኾነ እውን ገሊጹ። ብናይ ምክእኣል መንፈስ ዝካየድ ሃገራዊ መድረኽ ዘተ በቲ ጎንጺ ንዝተጎድኡ ማሕበረሰባት ዘብጽሓሎም ጽዕንቶ ብምፍዃስ ነዊሕ መንገዲ ዘጓዕዝ እዩ እውን ኢሉ። ጎንጺ ኢትዮጵያ ኮነ ካልእ ዞባዊ ኮነ ዓለም ለኻዊ ጎንጺ ተፈቲሑ ናብ ዘላቒ ልምዓት ከምርሕ ኣለዎ። ብሓንሳብ ኮይንና ዝሓሸት ዓለም ክንፈጥር ንኽእል ኢና ዝብል እምነት ከም ዘለዎ እውን ኣብ መግለጺኡ ሓቢሩ ኣሎ። ሚኒስትሪ ወጻኢ ጉዳያት ኢትዮጵያ ኣብ ሩስያ ሓንቲ ካብ ዓበይቲ ናይ ጸዓት ትካላት ዝኾነት ትካል ኣብ ኢትዮጵያ ወፍሪ ክትገብር ድሌት ከም ዘለዋ ኣፍሊጡ። ነዚ ብሚኒስትሪ ወጻኢ ጉዳያት ኢትዮጵያ ወጺኡ ዘሎ ሓበሬታ ኣመልኪታ ማዕከን ዜና ዘ ኢትዮጵያን ሀራልድ ዘርጊሓቶ ኣብ ዘላ ዜና፣ ኣብ ሩስያ ኣብ ጸዓት ከምኡ ድማ ኤሌክትሪካዊ ቴክኒክ እትነጥፍ ዓባይ ትካል ERSO ኣብ ኢትዮጵያ እውን ኣብ መዳይ ጸዓት ከተውፍር ትደሊ ምህላዋ ክትገልጽ እንከላ፣ ኣብ ሩስያ ዝርከብ ኤምባሲ ኢትዮጵያ ከኣ ኣብዚ ቀረባ እዋን ኣብ ኢትዮጵያ ኣብ ጸዓት ንዘሎ ናይ ወፍሪ ዕድላት ኣመልኪቱ ንምምሕዳር እታ ትካል ሓበሬታ ሂቡ ሂቡ ከም ዝነበረ እያ ገሊጻ። ሚኒስትሪ ወጻኢ ጉዳያት ኢትዮጵያ ኣብ ዘውጽኦ መግለጺ ድማ፣ ኤምባሲ ኢትዮጵያ ኣብ ሩስያ ምስ ኣካያዲ እታ ትካል ጎራን ሜቤሲክ ፍረ ዘለዎ ዘተ ከም ዘካየደ እዩ ኣፍሊጡ ዝርከብ። ከም ዝዝከር፣ ቅድሚ ቁሩብ ዓመታት ሩስያን ኢትዮጵያን ብዛዕባ ኒውክለራዊ ጸዓት ኣብ ኢትዮጵያ ኣመልኪተን ስምምዕ ፈሪመን ነይረን እየን። ኣብ ሃገረ ሆላንድ ሓንቲ ብሉኬምያ ዝበሃል ናይ ደም ካንሰር ዝሓመመት ቱርካዊ መበቆል ዘለዋ መንእሰይ ብትእዛዝ ፕሬዚደንት ቱርኪ ረጀብ ጠይብ ኤርዶጋን ካብ ቱርኪ ኣምቡላንስ ዝኾነት ነፋሪት መጽያ ንኽትሕከም ናብ ቱርኪ ተወሲዳ። እታ ጓል 24 ዓመት መንእሰይ በዚ ሕማም ምስ ተታሕዘት ኣብ ሓንቲ ዝቮለ ተባሂላ እትጽዋዕ ሆላንዳዊት ከተማ ክትሕከም ድሕሪ ምጽናሕ፣ እቶም ሓካይም ግና ኩነታታ እንዳኸፍአ ምስ ከደ ከም እትድቅስ ድሕሪ ምግባር፣ እቲ ሕማማ ስለ ዝበርትዐ ክትሓዊ ተኽእሎ የብላን ብምባል ነቲ መስርሕ ናይ ሕክምና ጠጠው ከብልዎ እዮም ወሲኖም። ይኹን እምበር ስድራ ቤት እታ መንእሰይ እቲ መስርሕ ናይ ሕክምና ጠጠው ክብል የብሉን፣ ክትሓዊ ትኽእል ትኸውን ብምባል ምስቶም ሓካይም ስለ ዘይተሰማምዑ እቲ ጉዳይ ብቤት ፍርዲ ክውሰን እንዳተሓስበ እንከሎ፣ ገለ ካብ ኣባላት ስድራ ቤታ ብመንገዲ ሓንቲ ናይ ቱርኪ መደበር ቴሌቪዥን ናብ ሚኒስትሪ ጥዕና ቱርክን መሪሕነት ቱርክን ዝቐንዐ ምሕጽንታ እዮም ኣቕሪቦም። ኣብዚ ሄግ ሆላንድ ዝርከብ ኤምባሲ ቱርኪ ምስ ሚኒስትሪ ጥዕና ሃገሩ ድሕሪ ምዝርራቡ ከኣ ብፍቓድ ፕሬዚደንት ቱርኪ ረጀብ ጠይብ ኤርዶጋን ኣምቡላንስ ዝኾነት ፍልይቲ ነፋሪት ናብ ሆላንድ ብምምጻእ ነታ ሓሚማ ዘላ መንእሰይ ሕክምናዊ መስርሓታ ጠጠው ከይበለ እንከሎ ብቐጥታ ናብ ቱርኪ ሕክምናዊ ሓገዝ ክግበረላ እያ ተወሲዳ ዘላ። ብመሰረት ናይ ቱርኪ ማዕከናት እተን ፍሉያት ኣምቡላንስ ዝኾና ነፈርቲ ኣብ ወጻኢ ሃገር ዝርከቡ ዜጋታት ቱርኪ ብህጹጽ ንሕክምናዊ ሓገዝ ናብ ቱርኪ ንምምጻእ ኣብ ጥቕሚ ዝውዕላ፣ ከምኡ ድማ ኣብዚ ናይ ኮሮና እዋን ብብዝሒ ኣብ ጥቕሚ ዝውዕላ እኳ እንተኾና፣ እቲ ወጻኢታት ግና ንቱርካውያን ዜጋታት ብናጻ ኮይኑ፣ እቲ ወጻኢታት ከኣ መንግስቲ እዩ ዝሽፍኖ እየን ዝብላ። ዛምቢያዊ ወተሃደር ንሓንቲ ነብሰ ጾር ኣብ ማእከል ናይ ዕፉን ሕርሻ ብሰላም ክትገላገል ስለ ዝሓገዛ ናእዳታት ይውሕዘሉ ኣሎ። ምክትል ሓለቓ 10 ሃምፍረይ ማንጊሳኒ ነቲ ዝፈጸሞ ሰናይ ተግባር ስዒቡ ናብ ምሉእ መዓርግ ሓለቓ 10 ክሰጋገር ተገይሩ ኣሎ። እታ ነፍሰ ጾር ኣብ ሕማም ሕርሲ ምህላዋ ምስ ፈለጠ ሞተር ሳይክል ኣዳልዩ ናብ ሆስፒታል ከብጽሓ ጉዕዞ ጀመረ። ንሳ ብኻልእ ሰብ ኣብ እትዝወር ሞተር ሳይክል እናተጓዕዘት፣ ንሱ ድማ ብናይ ባዕሉ ሞተር ሳይክል ይስዕባ እዩ ነይሩ። ይኹን እምበር ገና ኣብ መንገዲ እንዳሃለዉ እቲ ሕማም ሕርሲ ናብ ናይ መወዳእታ ደረጃ ምስ በጽሐ እታ ነፍሰ ጾር ክትወልድ ተቓረበት። ዝናብ እናዘነበ እንከሎ ኣብቲ ናይ ዕፉን ሕርሻ ንኽትሓርስ ሓገዝ ክገብረላ ግድን ኮይኑ ክብል እዩ እዚ ሓለቓ 10 ማንሲጋኒ ሓቢሩ ዘሎ። ንዕትብቲ ናይቲ ዝተወለደ ህጻን ድማ ብመላጸ ገይሩ እዩ ቆሪጽዎ። እዚ ወተሃደር ነታ ነፍሰ ጾር ክረድእ ካብ ስራሕ ብምትራፈይ ንስርሐይ ናብ ዝስእነሉ ሓደጋ ኣውዲቐዮ ነይረ ክብል እዩ ንጋዜጠኛታት ዛምቢያ ተዛሪቡ። እታ ነፍሰ ጾር ምስ ተገላገለት ናብ ገዝኣ ዘይኮነ ነቲ ህጻን ሒዙ ናብ ሆስፒታል ከም ዝወሰዶም እውን እዩ ዝዛረብ። ኣብ እዋን ሓደጋ እንታይ ክገብር ከም ዘለዎ ስልጠና ምውሳዱ ዝገልጽ እዚ ወተሃደር ነቲ ኣደ ብምሕጋዝ ግብራዊ ከም ዝገበሮ እውን ተዛሪቡ። ንዝሰርሖ ሰናይ ተግባር ስዒቡ ነቲ ህጻን ስም ከውጻሉ ስለ ዝተሓተተ ድማ ራይሞንድ ቴምፖ ክብል ሰሚይዎ ኣሎ። ወተሃደራዊ ኣዛዚኡ ኣብ ዝሃቦ ርእይቶ ተግባር ሓለቓ 10 ማንጊሳኒ ነቲ ኣብ ልዕሊ ወተሃደራት ዝጸንሐ ግጉይ ኣመለኻኽታ ዝቕይር ምዃኑ ሓቢሩ። ብርጋደር ጀነራል ኬልቪን ካንጉማ ወተሃደራት ጉድኣት ዘኸትሉ ከም ዝኾኑ ጌርካ ዝውሰድ ዝነበረ ኣተሓሳስባ ናይዚ ወተሃደር ተግባር ወተሃደር ንሰባት ክረድእ ከም ዝኽእል ዘርኢ ተግባር ክብል እዩ ገሊጽዎ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።